ሰላም ከመላኹም ክቡራት ተኸታተልቲ ዩቱብ ቻነልና ናብ ዩቱብ ቻነልና እንኳዕ ብሰላም መጻኹም። ሎሚ ድማ ካብ ዝሓለፈ ዘቕፀለ ሳልሳይ ክፋል ናይ ሲኤምዲ ወይ ድማ ኮማንድ ላይን ኢንተርፌስ ትምህርትና ሒዝና ቀሪብና ኣለና። ንኽትከታተሉና ብኽብሪ ንዕድም። ስለዚ ሎሚ ድማ 10 ኮማንድታት መሪፅና ሒዝና ቀሪብና ኣለና። ንኣቶም ክንሰግር። ስለዚ ኣብቲ ቀዳማይ ኮማንድ ክንከይድ ከለና ኢኮ እዩ። ኢኮ ማለት ፒኤችፒ እንድሕር ተማሂርኩም ኮይንኩም ትፈልጥዎ ኢኹም ኣብኡ ስትሪንግ ፕሪንት ንምግባር እዩ ዝጠቕመና። ኣብዚ እውን ተመሳሳሊ ስትሪንግ ፕሪንት ንምግባርና ፋይላት ክሪኤት ንምግባር ንጥቀመሉ ኢና። ንኣብነት ኢኮ ኢልና ሄሎ ወርልድ እንተኢልና ሄሎ ወርልድ ዲስፕሌይ ይገብረልና ወይ ድማ ፕሪንት ይገብረልና። ካልኣይ ጥቕሙ ድማ ፋይል ክሪኤት ምግባር እዩ። ከመይ ንገብር? ሕዚ ንኣብነት ሕዚ እውን እታ ፕሪንት ክትከውን እንደልያ ነገር እቲ ቴክስት ፋይሉ ሄሎ ወርልድ ከም ዘለዎ ኮይኑ ግን ናብ c.txt ወይ ድማ z.txt ዝበሃል ፋይል ክሪኤት ግበረለይ ንምባል ግሬተር ዛን ሳይድ ጌርና ካብኡ ድሓር ናይቲ ፋይል ኔም ንቦ እሞ ካብኡ ናብኡ ክሪኤት ይገብረልና ማለት እዩ። እቲ ፅሑፍ እዘን z.txt ተፈጢራ ኣላ። z.txt ውሽጣ እንታይ ክትሕዝ ኣለዋ? ሄሎ ወርልድ ኢልናያ ኢና ማለት እዩ። እዚ ንሳ እንተኸፊትናያ ሄሎ ወርልድ ኣብ ውሽጢ ሒዛ ኣላ ማለት እዩ። እዚ ኢኮ ይበሃል። ኢኮ ንከምዚ ንጠቕመና። ካብኡ ዝተፈላለዩ ትሪካት ንምስራሕ እውን ንሃኪንግ እውን ይጥቀሙሉ እዮም ሓደ ሓደ ሰባት። ካልኣይ ኮማንድ ንሪኦ ኮምፓየር እዩ። ኮምፕ ድማ ፋይልስ ኮምፓየር ንምግባር ወይ ድማ ፋይላት ንምንፅፃር ይጠቕመና። ንኣብነት ኤ.ቴክስት እና ቢ.ቴክስት እኒሄዋ ክልቲኣተን ኣብ ውሽጠን ሄሎ ሄሎ ዝብል ፅሑፍ እዩ ዘለወን። ምንም ተመሳሰልቲ ፅሑፍ እዩ ዘለዎ። እዚ ንክልቲአን ኮምፓየር ንምግባር ክንክበር እሞ እንታይ ከም ዝብለና ክንርኢ ኮምፕ comparing a.txt and b.txt files compared okay files compare okay ተይልካ ተመሳሰልቲ እዮም እቶም ፋይላት ማለት እዩ። ሕዚ compare more files ዝብል እኒሄ more files compare ክትገብር ትደሊ ድኻ ይብል ኣሎ። እንድሕር ዋይ ኢልካዮ የስ ማለት እዩ ይቕፅል። እንድሕር ኤን ኢልካዮ ድማ የቋርፅ ማለት እዩ። ንኣብነት የስ ክብሎ እሞ ኔም ኦፍ ፈረስት ፋይል ኮምፓየር ይብል። እዚ ድማ a.txt ፈረስት ፋይል ይኹን እሞ ኔም ኦፍ ሰከንድ ፋይል ድማ z.txt ይብል። ኣፈላላይ ከም ዘለዎ እቲ ፅሑፍ ርኢና ኢና። a.txt ሄሎ ትብል እያ ዘለታ ፅሕፍቲ z.txt ድማ ሄሎ ወርልድ ዝብል ፅሑፍ ኣለዎ። ስለዚ ኣፈላላይ ከም ዘለዎ ፈሊጥና እንታይ ከም ዝብለና ንርአ። ኦፕሽን እኒሄ ብኸመይ ዓይነት ኢኻ ኮምፓየር ክትገብሮ ትደሊ ማለት እዩ። ስለዚ ኢንተር ከይልና ሰኢልና ግን ፋይልስ ዲፈረንት ሳይዝስ ይብል ኣሎ። ስኢሎም ዝተፈላለዩ መጠን ሳይዝ ዘለዎ ቴክስት ከም ዘለዎ እምበር እንታይ ዓይነት ኣፈላላይ ከም ዘለዎ ኣየምፀልና ማለት እዩ ኮምፕ። ሕዚ ነንበሎ እሞ ናብቲ ሳልሳይ ኮማንድ ወይ ድማ ንኸይድ ከለና ኤፍሲ እዩ። ኤፍሲ እውን ተመሳሳሊ ፋይል ኮምፓየር ማለት እዩ። ፋይል ኮምፓየር ምግባር እዩ ዝጠቕመና። ኣፈላላይ ምስና ኮምፕ ግን እንታይ ከም ዘለዎ ንኣብነት ንሪኢና ኤፍሲ እና ኤ.ቴክስቲ እንተና አንተ ታይልና ነይሮ ኮምፕ እና ኤ.ቴክስቲ ቢ.ቴክስቲ እና ኮምፓየር ፋይልስ አር ኮምፓየር ኦኬ ኢልና ነይርና። እዚ ከንታይ ይብለና ንርአ comparing files a.txt and b.txt no difference encountered ይልና ናይ አንቶ ኦኬ እያ ትብል ነይራ። እዚ ድማ no difference encountered ይልና ኣፍታ ካልአይቲ ኮማንድ ድማ ክንጥቀም ከለና ዝተፈላለዩ ፋይላት ምስ ሃብናዮ እንታይ ኢልና ነይራ አንቶ ኤፍሲ ንበል ድማ ሕዚ እውን እንደገና አንቶ እንታይ ኢልና ነይሩ እዚኣ ምስ ሃብናዮ ድማ ፋይልስ አር ዲፈረንት ሳይዝስ ኢልና ነይሩ። ሕዚ ኸ ኤፍሲ እንታይ ይብለና ንርአ comparing files a.txt and z.txt a.txt ሃይሎ ዝብል ቴክስት ሒዙ ኣሎ። z.txt ድማ ሄሎ ወርልድ ዝብል ቴክስት ሒዙ ኣሎ። ስለዚ ዲፈረንት እንድሕር ኮይኖም ኤፍሲ ክልቲኦም ዝሓዝዎ ቴክስት ኣምፂኡ ዲስፕሌይ ይገብረልና ኤፍሲ ማለት እዩ። ከምዚ ገይሩ እና ፋይል ኮምፓየር ንምግባር ንኽእል ኢና ማለት እዩ። ኣብ ዝቕፅል ኮማንድ ክንከይድ ከለና ቾይስ እዩ። ቾይስ ኮማንድ ክንፅሓፍ ከለና መማረፂ ንኽበና ይጠቕመና። ቾይስ ኢልና ንኣብነት ብዘይ ምንም ፓራሜትር ቾይስ ኢልና እንተንተልና የስ ኦር ኖ ዝብል መማረፂና የስ በልናዮ ኖ በልናዮ ግን ኤግዚት ገይሩ መውፅኡ ዘይተርፍ እዩ ማለት እዩ።
ባዕልና እውን ከስተማይዝ ክንገብሮ ንኽእል ኢና ንኣብነት ቾይስ ኢልና ስላሽ ሲ ጌርና ዋይ ኤን ሲ እንድሕር ኢልና ዋይ ኤን ሲ ዝበሃሉ መማረፅታት ኣምፂልካ ኣሎ ማለት እዩ ካብዚኣቶም ዝኾነ ተፃዊትካ ከውፀካ እዩ ማለት እዩ ካሊእ ከስተማይዝ ገባብራ ድማ ናይቶም መማረፅታትና ኤክስፕላኔሽን እውን ክንውስኸሉ ንኽእል ኢና እንታይ ኢልና ስላሽ ኤም ኢልና ካብኡ ኣብ ውሽጢ ኮት ቀዳማይ የስ ንኣብነት ካልኣይ ኖ ሳልሳይ ኮንቲኒው ኢልና መማረፅታት ባዕልና ክንውስኸሉ ንኽእል ኢና ኤኒዌይ ኣብዚ ዝሃብናዮ መማረፂ ግን ምውፅኡ ዘይተርፍ እዩ ካሊእ ሎማዓንቲ ነይሩ ኮማንድ ድማ ክሊፕ ይበሃል ክሊፕ ድማ ንምንታይ ይጠቅም ኣብ ኮማንድ ፕሮምፕት ክንፅሕፍ ከለና እቲ ዝመፀልና ቴክስትታት ናብ ክሊፖርድ ኮፒ ገይርልና ይፀንሕ እሞ ኣብ ዝኾነ ኖትፓድ ወይ ካሊእ መፅሐፊ ከፊትና ናብኡ ከይድና ፔስት ንምግባር ማለት እዩ ሕዚ ንኣብነት ሄልፕ ኢልና ክንፅሕፍ ከለና ኣብ ሲኤምዲ ብጣዕሚ ነዊሕ ፅሑፍ ይመፀልና እዚ ነዊሕ ፅሑፍ ድሓር ክነንብቦ ኣብ ቴክስት ፋይል ሴቭ ክንገብሮ እንድሕር ደሊና እዚ ብምሉእ ሰሌክት ጌርና ከይድና ኮፒ ጌርና ኣብቲ ከይድና ፔስት ክንገብር ንኽእል ኢና ካሊእ መማረፂ ዘለና ድማ ክሊፕ እዩ ክሊፕ ናብ ክሊፕቦርድ ኮፒ ንምግባር እዩ ዝጠቕመና ከመይ ጌርና ሄልፕ ንብል እሞ ቨርቲካል ባር ጌርና ካብኡ ክሊፕ እንድሕር ኢልናያ ናብ ክሊፕቦርድ ኮፒ ኮይነለ እቲ ፅሑፍ እንታይ ማለት እዩ ናብ ክሊፕቦርድ ኮፒ ኮይነለ ንኣብነት ኖትፓድ ንኽፈት ሶሪ ኖትፓድ ኢለየታ ኖትፓድ ክንከፍት ከለና ኣብዚ ንመፅእ ከለና ራይት ክሊክ ምስ ገበርና ፔስት ዝብል መማረፂ እኒአና እንታይ ፔስት ክግበር እቲ ናይ ሄልፕ ማንዋል ማለት እዩ ስለዚ ከምዚ ጌርና እዚ ሴቭ ጌርና ክነቕምጥ ንኽእል ኢና ዝደለናዮ ኣብ ሲኤምዲ ዝነበረ ኮማንድ ማለት እዩ ክሊፕ እዚ ይመስል ካሊእ ኮማንድ ድማ እንታይ እዩ ሞር ድማ ንምንታይ ይጠቕመና ሕዚ ንኣብነት ሕዚ እውን ሄልፕ ክንብል ከለና ከም ዝረኣናዮ ብጣዕሚ ነዊሕ ቴክስት ፅሑፍ እዩ እዚ ነዊሕ ፅሑፍ ኣት ኤ ታይም ሓንቲ ስክሪን ወይ ድማ ሓንቲ ፔጅ ኣት ኤ ታይም ጥራሕ ናርአና ክንከይድ እንድሕር ደሊና ድማ ሞር ንጥቀም ከመይ ማለት እዩ ሄልፕ ኢልና ሕዚ እውን ቨርቲካል ባር ጌርና ክሊፕ እንድሕር ሶሪ ሞር እንድሕር ኢልናዮ ሓንቲ ስክሪን ፔጅ ኣት ኤ ታይም እዩ ዘምፅና ካብኡ ባዕልና ኢንተር እናበልና ክሳብ ዝደለናዮ ክንከይድ ንኽእል እንተደሊና ኮንትሮል ሲ ኢልና ነቋርፆ ማለት እዩ ሞር ነዚ ይጠቅም ካብዚ ቀፂልና ንሪኦ ፋይንድ ወይ ድማ ፋይንድ ስትሪንግ ንኣብነት ኤ ዶትኤክስቲ ቢ ዶትኤክስቲ ዜድ ዶትኤክስቲ ይበሃል እኒኦ ኣብቶም ፋይላት ንሳቶም ዝኾነ ስትሪንግ ሰርች ንምግባር ይጠቕመና ፋይንድ ንኣብነት ፋይንድ ኢልና ኣብ ዜድ ዶትኤክስቲ ዳብሊኦ ዝበሃል ፋይል ድለይ እንድሕር ኢልናያ ሶሪ ኣበይ ፋይል ከም ዝደሊ ኣይሃውኮን ስለዚ ኣብ ዜድ ዶትኤክስቲ እና እንተይብና ሄሎ ወርልድ ዝበሃል ምስ እዚ ዝተሓሓዝ ስትሪንግ እኒሄካ ትብለና ፋይንድ ስትሪንግ እንተኮይኑ ኸ ፋይንድ str ዳብሊኦ ዜድ ዶት ቲኤክስቲ እዚ ድማ እቲ ፋይል ኔሙ ከየምፅእ ጥራሕታ ስትሪንግ ኣምፂልና ኣሎ ማለት እዩ ሳልሳይ ንዑ ንሞክሮ ዘለና ዘየለ ተዝኾንከ ሄሎ ወርልድ እንድያ ትብል ሕዚ ድማ ፋይንድ str ኢልና ሕዚ እውን ንኣብነት ፓስወርድ ዝብል ፋይል ኣብ ዜድ ዶትኤክስቲ እንተሃልዩ ረአየለይ እንተኢልና እንታይ ትብለና የለን ስለዚ ናብ ቀፃሊ ተርሚናል ይኸይድ ማለት እዩ ፋይንድ ስትሪንግ ድማ ብጣዕሚ ዘጠቕሞ ኣለዎ ንኣብነት ነዊሕ ቴክስት ፅሑፍ እንድሕር ኣሊእካ ኣብኡ ዘሎ ቃል ደሊኻ ምውፃእ ይጠቕመና ማለት እዩ ፋይንድ እና ፋይንድ ስትሪንግ ናብ ሻምናይ ኮማንድ ንኸይድ ኣለና ንሱ ሶርት እዩ ሶርት ንምግባር መጀመርያ ንኣብነት እዛ ኤ ዶትኤክስቲ ትበሃል ፋይል መጀመርያ ነስተኻኽላ ንኣብነት ኤኤ ጂጂ ዲዲ ዜድ ቢቢ ከምዚ ጌርና ሴቭ ንገበራ እሞ ሶርት ኣይኮኑን ዘለዉ ከመይ ገይሩ ሶርት ከም ዝገብሮ እሱ ንርአ ማለት እዩ ስለዚ ሶርት ኢልና ዶትኤክስቲ እንተኢልና ኤኤ ቢቢ ዲዲ ጂጂ ዜድ ኢሉ ሶርት ገይሩ ኣምፂልና ኣሎ ማለት እዩ እንድሕር እዚ ናብ ካሊእ ፋይል ሴቭ ክንገብሮ ደሊና
ሕዚ እውን ከምቲ ንዓንቶ ተጠቕምናዮ ናይ ግሬተር ዛን ሳይን ጌርና ናብ እንታይ ዝበሃል ቴክስት ክፍጠር ከም ንደሊ ንኣብነት ቢዶ ቴክስት እንተልና ኦቨርራይድ ድዩ ክገብሮ ወይስ እንታይ እዩ ክገብሮ ንሪኦ። ስለዚ ኦቨርራይድ ገይርዎ ሄሎ ትብል ነበረት ሳይት እዚኣ ብሓድሽ ቴክስት ሶርትድ ብዝኾኑ ሓድሽቲ ፅሑፋት ኣምፂኡ ኦቨርራይድ ገይርዎ ኣሎ ማለት እዩ። ስለዚ ሶርት ከምዚ ሶርት ዝኾነ ኣገባብ ፋይል ንኽንርኢ ወይ ድማ ንኽንፅሕፍ ይጠቕመና። ካሊእ ኮማንድ ኣሶክ ይበሃል ወይ ድማ ኣሶሴሽን ማለት እዩ። ፋይላት እና ኣሶሴሽኖም ብምንታይ ከም ዝኸፍት ንምርኣይ ይጠቕመና። ንኣብነት ኤምፒ4 ብምንታይ ዓይነት ዲፎልት ፕሮግራም እዩ ዝኽፈተለ፣ ኤምፒ3 ኸ ጄፒጂ፣ ፒኤንጂ ኸ ቲኤክስቲ፣ ፒዲኤፍ ብምንታይ እዮም ዝኸፍቱ ዝብል ዲፎልት ፕሮግራም እና ፋይል ኤክስቴንሽናት ንምርኣይ እና ኤዲት ንምግባር እውን ይጠቕመና ማለት እዩ። ንኣብነት ኣሶክ ኢልና ኢንተር ኢልና ናይ ብምልኦም ፋይላትና ብምንታይ ዓይነት ፕሮግራም ከም ዝኽፈቱ የርእየና ማለት እዩ። ንኣብነት ኤምፒ3 ብዊንዶውስ ሚድያ ፕሌየር፣ ኤምፒ4 ብዊንዶውስ ሚድያ ፕሌየር ገለ ይኽፈቱ ዝብል ኢንፎርሜሽን የርእየና። ባዕልና ኤዲት ንምግባር እንታይ ንጥቀም ኣሶክ ኢልና ሕዚ እውን ንኣብነት ኤምፒ4 ተኾይኑ ዶት ኤምፒ4 ንብል እሞ ብቪኤልሲ ከፍት ተደልና ቪኤልሲ ዶት ቪኤልሲ ኢልና ኢንተር እንዳበልና ኤምፒ4 ዲፎልት መኽፈቲኡ ቪኤልሲ ንክኸውን ንገብሮ ኣለና ማለት እዩ። ኣሶክ ንከምዚ ይጠቕመና ኣሶሴሽን። ናይ መጨረሻ ሎማዓንቲ ንሪኦ ኮማንድ ቮሊዩም ወይ ድማ ቮሊዩ እሱ ድማ ንምንታይ እዩ ዝጠቅም ዘለኻዮ ዲስክ ወይ ድማ ድራይቭ እንታይ ምዃኑና ናቱ ሰሪያል ናምበር እንታይ ምዃኑ ምርኣይ ይጠቅም። ቮሊዩ ኢልካ ኢንተር ትብሎ ካብኡ ቮሊዩም ኢን ድራይቭ ዲ ኢዚ ዲስክ ኢልካኒ ካብኡ ሰሪያል ናምበር እውን ይነግረና ማለት እዩ። ስለዚ ሎማዓንቲ ሒዝናዮም ዝቐረብና 10 ኮማንድታት እዚኣቶም ይመስሉ ነይሮም። ኣብ ዝቐፅል ቪድዮና ክሳብ ንራኸብ ሳብስክራይብ፣ ሸር፣ ላይክ ኣይትረስዑ። ሰናይ ጊዜ